ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ሰማዕትና፣ ከመይ ትኾኑ ኣለኹም? ከመይ ኣለኹም ኩላትኩም? ከምኡ እውን ካብ ብቪድዮ ኮል ማለት እዩ፣ ሓውና ሸኽናና ኣቡ ሓኒፋ ኩላትኩም ትፈልጥዎ ምሳና ኣሎ ሎም መዓልቲ። እንሻኣላህ እዚ ፕሮግራም እዚ ብዛዕባ ሩቅያ ሸርዕያ ኣጠቓላሊ ኣስተምህሮ ናይ ሰብ ሕቶን ኩነታት ዝምልስን ወይ ከዓ ሕቶታት ዝምልስ ኮይኑ፣ እንሻኣላህ ብተኸታታሊ ንኸነቕርበልኩም መደባት ክንገብር ኢና። ስለዚ እንሻኣላህ ኩላትኩም ኣብዚ ግዜ እዚ ሎም መዓልቲ ማለት እዩ፣ ከምዚ ሕጂ ሰዓት ኩሉ ግዜ ተኸታተሉና። ነፃ ዝኾነ መድረኽ እዩ እዚ፣ ስትሬስ ኣይትኹኑ። ነፃ ኾንኩም እቲ ዘለኩም ሕቶ ልክዕ ከምቲ እቲ ዘለናዮ ኩነታትን ኣብ ሜዳ ዘሎ ሕጂ ኣብ ባይታ ዘሎ ንዕኡ ከም ኣርእስታት እንዳገበርና ምስቲ ህዝብና ሼር ክንገብሮ ኢና ማለት እዩ። ስለዚ ነቲ ሽግር ዘሎ ንምፍታሕ ናይ ግድን ቁስልኻ ክትፈልጥ ኣለካ ወይ ሕማምካ ክትፈልጥ ኣለካ ማለት እዩ። ስለዚ በዚ መሰረት እንሻኣላህ ሎም መዓልቲ ምሳና ኣሎ ሸኽ ኣቡ ሓኒፋ። ብዛዕባ ዝተፈላለየ ክንዛረብ ኢና ከም ዝበልኩኹም። እንሻኣላህ ናይ ዋትስኣፕ ቁፅሪ ኣለና፣ ኣብ ሻሻ ክወፅ እዩ፣ ኣብ ስክሪን ኣሎ። ንዕኡ ርኢኹም ዝኾነ ዓይነት እትሳላት ይኹን ሓሳብኩም ክትገልፁልና ንትምነይ ማለት እዩ። ኣሰላሙ ዓለይኩም ኣቡ ሓኒፋ፣ ከመይ ትኸውን? ከመይ ኣለኻ? መርሓባ ንብለካ ናብዚ ሬድዮ ሰላም። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ድሕሪ ረመዳን እኮ ኣይተረኸብና፣ በጀካታ ናይ ዒድ መዓልቲ። ፈጀዛከላ ኸይር፣ እዛ መደብ እዚኣ ከፊትካ እውን ኣነ ምስቲ ተኸታተልትን ተዓዘብትን ናይዛ ራድዮ እዚኣ ክካፈል፣ ክራኸቦም ምሳኻትኩም እየ። ባረከላሁ ፊክ። ሽክረን ኣቡ ሓኒፋ፣ ማ ትገስር። ብሕልፊ እዚ ናይ ሩቅያ ሸርዕያ ኣመልኪትና ክንዛረብ እንከለና ንኣቡ ሓኒፋ ኢና ሕጂ ክንዝክር ዘለና ኣብዚ ግዜ እዚ ማለት እዩ። ናይ ግድን እሱ ብዛዕባ እዚ ጉዳይ እዚ ጥልቕ ዝበለ ፍልጠት ስለ ዘለዎ ንዓና ከካፍለና፣ እንሻኣላህ ኩሉ ግዜ ማ ትገስር ወንጽበየካ ወካባኻ ብዙሕ ክንመሃርን ህዝብና እውን ከነምህርን እንሻኣላህ። ክቡራት ሰማዕትና፣ ዝኾነ ዓይነት ሕቶ ተለኩም ኣብዚ ስክሪን እዚ ክትጽሕፍዎ ትኽእሉ ኢኹም ማለት እዩ። ሎም መዓልቲ ብዛዕባ ናይ ዓይንን ስሕር፣ ንሕና ዝተፈላለየ ክንርኢ ኢና። ብሕልፊ ብዓበይቱ ሓደ ዓብዪ ዝኾነ ኣርእስቲ ኣለና። ኣብ ትሕቲ ሩቅያ ሸርዕያ ዝብል ኮይኑ፣ ስሕር፣ ዓይኒ፣ ሓሰድ፣ እዚታት ክንሪኦ ኢና ማለት እዩ። ሎም መዓልቲ ግን ብዛዕባ ዓይኒ ኢና ክንርኢ። ግን ኣጠቓላሊ ዝኾነ እንሻኣላህ መእተዊ ዝኾነ ነዚ ጉዳይ እዚ ኣነ ክገድፈሉ ንኣቡ ሓኒፋ እንሻኣላህ፣ መእተዊ ዝኾነ ብዛዕባ እዘን ክልተ ነገራት ማለት እየን ሎም መዓልቲ ንሪአን፣ ስሕር ወልዓይን፣ መእተዊ ምሃበና እንሻኣላህ። ንሕና ነዊሕ ዘይኮነ እንተኣሽሙ ክንገብረሎም ሕፅር ዝበለ ኮይኑ ነቲ ሰብ ልክዕ እቲ ሕቶታት ኣልዒልና ስኒ እቲ መሻክል ናይ ሰብ ክንርድኦ ወይ ከዓ ንዕኡ ተመሊስና ከነረድኦ ንኽእለሉ ኢና ክንሰርሕ ደልና እዚ መደብ እዚ እንሻኣላህ። ባረከላሁ ፊክ፣ ትፈደል። بسم الله الرحمن الرحيم، الصلاة والسلام على رسول الله وعلى آله وصحبه ومن والاه. طبعا እቲ ሕማማት ከምቲ ትፈልጦ ኣደም ስንሓወይ፣ ዝተፈላለየ ዓይነት እዩ። ናይ ዓይነት ኢና ንዛረብ ዘለና፣ ምሽ? ጥልቕ ናይ እንታይ እቲ ሕማማት ማለት ሲ፣ ናይ ሜዲካል ዝበሃል ሕማማት ኣለና። እዚ ነቲ ስውነት ናይቲ ወዲ ሰብ ዝጎድእ ማለት እዩ። ናይ ስተሞኮ፣ ናይ ከብዲ፣ ናይ ኩሊት፣ እዚታት ሕጂ ሜዲካል ንብሎ ማለት እዩ። እዚ ናይ ሕክምና ዘድልዮ ምስትውዓልን፣ እዚ ነቶም ሓካይም ዘመልክት ክኸውን ይኽእል እዩ። እቲ ካልኣይ ድማ ናይ ሕማም ነፍሲ፣ ናይ ሓንጎል ጭንቂ ገለ፣ ሕጂ እዚ ሜንታል ንብሎ ማለት እዩ፣ ወይ ሳይኮሎጂካል ክበሃል ይኽእል። እዚ ንበይኑ እዩ። እታ መበል ሳልሰይቲ ዘላትና፣ እዚ ነታ ሩሕ ናይቲ ወዲ ሰብ ዝተናኸፍ ብውሽጢ፣ ካብኣ ተበጊሱ ሽዑ ኣብ ኣካላት ናይቲ ወዲ ሰብ ዝንፀር። እዚ ዓይነት እዚ እዩ እቲ ዝያዳ ብሩቅያ ተዘይኮይኑ እምበሪ ብካልእ ክፍወስ ዘይከኣል ማለት እዩ። ረብል ዓለሚን ስብሓነ ወተዓላ ነዚ ኩሉ ሕማማት ፈጢርዎ፣ ንኩሉ ሕማም ድማ ነናቱ ፈውሲ ረብል ዓለሚን ስብሓነ ወተዓላ ድማ ምስኡ ፈጢሩ። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም፣ "ما أنزل الله داء إلا وأنزل له دواء።" ዝኾነ ሕማም ረብል ዓለሚን ስብሓነ ወተዓላ ዝፈጠሮ ምስኡ እቲ ናቱ ፈውሲ ፈጢሩሉ ኣሎ ረብል ዓለሚን ስብሓነ ወተዓላ። ስለዚ ኣብ እስልምና ዘይፍወስ ሕማም ኣሎ ዝበሃል እምነት የብልናን። ኩሉ ሕማም ፈውሲ ኣለዎ። ግን ኣለዎ ንሓንሳብ እዋኑ ይኮነን። ሕጂ እቲ ሕማም እቲ ፈውሱ ዝፍለጠሉ፣ ከምታ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም፣ "علمه من علمه وجهله من جهله።" እቶም ዝፈልጥዎ ረብል ዓለሚን ስብሓነ ወተዓላ ናብዚ ዝመርሖም ነታ ፈውሲ ናይቲኣ ሕማም እቲኣ ክፍለጠላ እዋን፣ ከምኡ ድማ እቶም ዝፈልጥዋ ረብል ዓለሚን ናብኣ መሪሕዎም ክፈልጥዋ ዝኽእሉ፣ ጠይብ፣ ብረብል ዓለሚን ስብሓነ ወተዓላ ክእለትን ብረብል ዓለሚን ስብሓነ ወተዓላ ሓበሬታን ኣብታ እዋና ምስ ኮነት እታ ፈውሲ ናይታ ሕማም እቲኣ ተፈሊጣ ማለት እዩ። ስለዚ እቲ ሕማማት ረብል ዓለሚን ስብሓነ ወተዓላ ክፈጥሮ እንከሎ ነናቱ ፈውሲ ንዕኡ ዝኸውን ኣብ እዋኑ ከም ዝፍለጥ ገይሩ ረብል ዓለሚን ስብሓነ ወተዓላ ፈጢሩ ኣሎ። ስለዚስ ንዓና የብልናን ከም እስላም መጠን እዚኣ ሕማም እዚኣ ፈውሲ ዘይብላ ሕማም ዝበሃል የብልናን። ሙምኪን እዋኑ ይኮነን ሕጂ እዚ ሕማም እዚ እቲ ፈውሲ ናቱ ዝፍለጠሉ ምእንታን እቶም ደቂ ሰብ ክፅዕሩ ነቲ ፈውሲ ናይዚኣ ንክረኽቡ ምእንታን ረብል ዓለሚን ኣብዚኣ ዶ ኣብዚኣ ዶ ሓቢእዎ ኣሎ፣ ሸፊንዎ ኣሎ፣ ቢልዎ ኣሎ። ሕጂ እቲ ሓንጎል ሂብና ዘሎ ረብል ዓለሚን ስብሓነ ወተዓላ ኣስሪሕና፣ ጠይብ፣ ነቲ ፈውሲ ናይታ ሕማም እቲኣ ንክንረክብ። ከምኡ ድማ እቲ ናይቲ መንፈሳዊ ዝኾነ ሸኽ ኣቡ ሓኒፋ፣ ሕጂ ምሳኻ እንድያ ሒዋር እንድያ ንክገብር ደልየ ዘለኹ። ምክንያቱ ምእንታን እቲ ሰብ ክርድኦ እንድሕር ቁሩብ ከም ሌክቸር እንድሕር ኮይንዎ እንታይ ኣሽሙ ይኮን። ሕጂ ኣብ ክልተ ኢና መቒልናዮ ዘለና ማለት እዩ። እቲ ማለት ናይ ኣካላዊ ሕማማት ንብሎ ኣብ ውሽጡ ኩሊት ይኹን ወይ ናይ ሳምቦ ይኹን ናይ ልቢ ይኹን ናይ ገለ፣ እዚ ኣካላዊ ሕማማት ኣሎ፣ ሜዲካል ክረኣይ ዝግብኦ ኣሎ ማለት እዩ። ኣብዚ ናይ ሩቅያ ሸርዕያ ክንመፅእ ከለና ከዓ ሰብ እንታይ ይመስሎ መስለካ? ናይ ነፍስየን ጥራሕ ኣብኡ ከሎ ወይ ሩሕየን ዝበሃል እምበር ኣብቲ ኣዕዳ ኣብቲ ውሽጢ ናይ ኣካላዊ ሕማማት ከም ዘይፍውስ ገይሮም ወዝኡ። ሕጂ ንስኻ እንታይ ኢኻ ትብል ዘለኻ? ይፍውስ እዩ ንኩሉ፣ ወላ ነዚ ኣዕዳ እውን ይፍውስ እዩ ማለት እዩ። ጠብዓን እቲ ፈውስታት ሰለስተ ዓይነት እዩ ኣደም ሰንሓወይ። ብጠቕላላ ሕጂ ኣሎ መሽሩዕ ንብሎ፣ ደዋእ መሽሩዕ፣ መምኑዕ ወደዋእ ሙባሕ። እዚኣተን እተን ፈውስታት ረብል ዓለሚን ስብሓነ ወተዓላ ዝፈጠረ ማለት እዩ። ኣሎ ረብል ዓለሚን ስብሓነ ወተዓላ ምልክት ናቱ ወይ ድማ ዓላማ ናቱ ወይ ድማ ሓበሬታ ናቱ ዝሃበና ኣብ ቁርኣን፣ ከምኡ ድማ ብሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም። እዚኣተን ፈውስታት እዚኣተን እንታይ ንብለ ማለት እዩ ሕጂ? እዚ መሽሩዕ ረብል ዓለሚን ስብሓነ ወተዓላ ኣሕፅር ኣቢሉ እዚኣተን ፈውሲ እየን ዝበለና ረብል ዓለሚን ስብሓነ ወተዓላ። ሕጂ እዚኣተን ፈውሲ እየን ዝበለን ረብል ዓለሚን ስብሓነ ወተዓላ ነቲ ናይ ሩሓኒ ዝኾነ ሕማማት ኣይኮነ ጥራይ ዝጠቕማ፣ ግን ደኣ ኸ ንኩሉ ዝጠቕማ ገይርወን ረብል ዓለሚን ስብሓነሁ ወተዓላ ማለት እዩ። ሕራይ ሕጂ እቲ ቁርኣን ክብለና እንከሎ ረብል ዓለሚን "وننزل من القرآن ما هو شفاء ورحمة للمؤمنين።" ጠይብ፣ እቲ ቁርኣን እኮ ሽፋእ፣ ከምኡ ድማ ብተወሳኺ ሽፋእ ጥራይ ከይኮነ ፈውሲ ጥራይ ከይኮነ ራሕማ፣ ለኣኑ ሓደ ሓደ ፈውስታት እቶም ሓካይም ዝብዎ ራሕማ የብሉን። ከምዚ ሕጂ ኬሞቴራፒ ገለ ሪኢኻ ኣለኻ ንወስዶ፣ ደቂ ሰብ ተገዲዶም ዝወስድዎ ራሕማ የብሉን። በዚኣ ፍውስ ግን እቲ ጉድኣት ናቱ ብዙሕ። ሕጂ ብኸምኡ ብሉኻ እቶም ሓካይም ሳይድ ኢፌክት ዘለዎ፣ ብኸምኡ ብሉኻ እቶም ሓካይም a medicine that has no side effect will never effect። ዝኾነ ፈውሲ ሳይድ ኢፌክት ዘይብሉ፣ እዚ ወዲ ሰብ ዘብሎ ማለት እዩ፣ ኣቃሚሙ ዘምፅኦ ማለት እዩ። Has no side effect will never effect። በዚ ጉድኣት ዘይብላ በዚ ክትጠቅም ኣይትኽእልን እያ። ሕጂ እዚኣ እንታይ ማለት እያ? እቲ ወዲ ሰብ ዘምፅኦ ከምቲ ረብል ዓለሚን ዝህቦ ኣይኮነን። እቲ ናይ ረብል ዓለሚን ኩሉ ራሕማ እዩ። ሕጂ ክልተ ነገራት ኣብዚኣ ኣቐድም ኣቢልና ኣደምሰን ሓወይ እንሻላ ተዓላ እዚኣ ናይ ግድን ከም መሰረት ዓይነት ነንፅፋ። ጠይብ፣ ሽፋእ ክብል እንከሎ ንበይኑ እዩ፣ ደዋእ ክብል እንከሎ ንበይኑ እዩ። ሪኢኻ ኣለኻ? እንታይ ይፈላለየን? እንታይ እቲ ፍልልየን? ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ما أنزل الله داء إلا وأنزل له دواء። ዝኾነ ሕማም ረብል ዓለሚን ዝፈጠሮ ፈውሲ ናቱ ደዋእ ኢሉ ሰይድና ሙሓመድ ሰለላሁ ዐለይሂ ወሰለም ኣብዚኣ። ኣብ ካልእ ድማ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ما جعل الله دواءكم فيما حرم عليكم። እቲ ፈውሲ ናትኩም ሲ ኣብቲ ሓደ ዝሓረሞ ረብል ዓለሚን ኣይርከብን እዩ። ጠይብ፣ ካብ ሓራም ኣይገበረልኩምን። ኣብቲ ሓራም ዝኾነ ከምዚ ብሓሸማ ኣብ መስተ ኣብ ገለ ሕጂ ሓደ ሰብ መጻካ እዚኣ እኮ ፈውሲ ኣላታ፣ ፈውሲ ኣበደን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ቁርጽ ኣቢሎም ኣብቲ ዝሓረሞ ረብል ዓለሚን ፈውሲ ይርከብን እዩ። እዚ ደዋእ ሽፋእ ደኣ ኸኒ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ماء زمزم شفاء سقم وطعام طعم ሽፋእ ኢሎም። الكماء፣ طيب፣ والسنوت፣ ሒጃማ፣ القسط البحري፣ እዚታት ኩሉ ሕጂ እንታይ ብልዎ ነይሮም ሰይድና ሙሓመድ? ሽፋእ፣ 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 ሽፋእ። እዚ ሽፋእ ብልዎ ነይሮም። ኣብ ቁርኣን ኢልና ረብል ዓለሚን ስብሓነ ወተዓላ ብዛዕባ ናይ መዓር፣ طيب፣ ونخرج من بطونها ما فيه شفاء። ቁርኣን ሽፋእ። ሪኢኻ ኣለኻ? ሕጂ እንታይ እዩ እቲ ፍልልይ ሽፋእ ደዋእ? ደዋእ ክበሃል እንከሎ ሓንቲ ፈውሲ ንሓንቲ ሕማም ጥራይ ትፍውስ። ካልኣይ ድማ ምስ ፈወሰቶ ንሕና ከምዚ ጋራንቲ የብልናን። ምሻለካ ከምዚ ብለካ ከምዚ መተኣማመኒ የብልና እዛ ነገር እዚኣ መሊሳ ከም ትምለስ እዛ ሕማም እዚኣ። ሪኢኻ ኣለኻ? ኣብ ፈውሲ እዩ። ንኩሉ ሰብ ኣይኮነን ጠቅም። ነዚኣ ትጠቐመት ኣብ ካልእ ኣይትጠቅምን እያ። እዚ ብዛዕባ ናይ ደዋእ ክበሃል እንከሎ፣ ሽፋእ ክበሃል እንከሎ ግን እዚ ንኩሉ ዝጠቅም እዩ ወይ ድማ ንኩሉ ዝፍውስ እዩ። ብማዕረ ማለት ናይ ኩሉ ዝፍውስ። ከም መዓር ሕጂ ንኩሉ፣ ነዚኣ ሕጂ ንመዓር ንኸብዲ ጥራይ ኣይትብሎን ኢኻ። ላ ንኩሉ ረቢል ዓለሚን ኢሎምና ሽፋእ እዩ። ንኩሉ ሽፋእ ኢሎምና። ሽፋእ ተባህለት ኣብ ቁርኣን ይኹን ወይ ኣብ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ትኹን፣ እዚ ካብቲ ራሕማ ረቢል ዓለሚን ስብሓነ ወተዓላ ዝሃበና ኣብቲ ንሕና ብሓንጎልናን ጽዒርና ጋና ዘይረኸብናሉ ዘለና ፈውሲ ናይቲ ሓደ ሓደ ሕማማት ዘሎ ናብታይ ትኸይድ ማለት እዩ? ተኽልካ ኣቋራጭ ናብታ ረቢል ዓለሚን ስብሓነ ወተዓላ ዝሃበካ ቁርኣን፣ ጠይብ፣ እቲ ዱዓ፣ ከምኡ ድማ እቲ ዘምዘም፣ ማይ ዘምዘም፣ ከምኡ ድማ እቲ ሓበት ልበረካ ንብላ ወይ ድማ ሓበት ሰውዳ ንብላ፣ እዚታት ኩሉ ሕጂ እንታይ እዩ? እዚ ሽፋእ ዝበለና ረቢል ዓለሚን ናይ ዝኾነ ሕማም ክፍውስ ዝኽእል ግን እንታይ እያ ተድልያ ኣብዚኣ ማለት እዩ? እምነት የድልያ። ኩሉ ማቲ ኢማን ናትካ ኣብዚ ጥቁር ይኸውን፣ ዱልዱል ይኸውን፣ ብርቱዕ ይኸውን፣ ጠይብ፣ ኩልማ እቲ ጥቕሚ እንሻ ኣላህ ተዓላ ብኢዝኒላህ ዓዘ ወጀል ትረኽቦ ማለት እዩ። እወ። ሕጂ ሸኽና፣ ምናልባት ንሕና ናብቲ ናይ ዊቃያ ዝብል ምናልባት ወይ ከዓ ኣብቲ ዕላጅ ዝብል ዳርጋ ንትንክፎ ኣለና መስለኒ። ምክንያቱ እንታይ ክገብር ዘለዎ፣ እንታይ ደዋ፣ እንታይ ሽፋእ ገለ ዝብል ምናልባት ናብኡ ኣዕሪና ንሪኦ ንኸውን ንዝመፅእ ግዜ። ቅድሚ እዚ ኣነ እንታይ ክሓትት ደሊ ሎም መዓልቲ እቲ ሰብ ክፈልጦ ማለት እዩ። ሕጂ ዓይኒ ክንብል ከለና እንታይ እዩ? ብዙሕ ሰብ ሕጂ ዓይኒ ወዲቕዎ፣ ዓይኒ መፂዎ ወይ ካብ ካልእ ሰብ ዓይኒ መፂዎ ክንብል ከለና እንታይ ማለት እዩ? ሓራይ። ጠብዓን ኣብዚኣ እንታይ ኣላትና መስለካ ኣደም ሰንሓወይ? እዚ ናይ ዓይኒ፣ ናይ ስሕሪ፣ ናይ ገለ ካብቲ ድህሱስ ዝኾነ ሕማማት ኣይኮነን። ብፍጹም ንሕናሲ እታ ዓይኒ ኣሰር ናታ ኣብ ላቦራቶሪ ኣእቲና ኣብ ትሕቲ ማይክሮስኮፕ ወለ ገለ ክንሪኣ ኣሰር ናታ ምልክት ናታ ዝከኣል ዓይነት ኣይኮነን። ሳሕ ወለላ? ለኣኑ እዚ ካብቲ ገይብ ዝኾነ ማለት እዩ። እዚታት ሕጂ ናይ ስሕሪ፣ ናይ ዓይኒ፣ ናይ ሓሰድ፣ እዚታት ኩሉ ካብኡ እዩ። ሕጂ እታ ሓንቲ ዘላትና መስኮት ናብዚ ዝኣመሰለ እንታይ ማለት እያ? እታ ቁርኣንን እታ ሱናን። ኣብታ ቁርኣን ዘላ፣ ኣብታ ሱና ዘላ፣ እንሻላ ተዓላ ብኣ ተበጊስና ኣብ ካልእ ማልእ ናይ ካይንኣቱ ማለት እዩ። እንሻላ ካብዚ ናይ ስቆልካ ሃተፍተፍ ገለመታት ንካይንኣቱ ኣብታ ቁርኣንን ኣብታ ሱናን ዘላ እንሻላ ብኢዝኒላ ዓዘ ወጀል። ብዛዕባ ናይ ዓይኒ ክበሃል እንከሎ ክልተ ነገራት ኣለዋ። ዓይኒ ሓሳድ፣ ጠይብ፣ እታ ሓንቲ ዓይኒ ድማ ዓይኒ ናይ ተደነቐ ሰብ፣ ምሽ ኣለካ፣ ሓንቲ ዘደንቕ ነገር፣ ዝዓጀቦ፣ ዘሐጎሶ ነገር ምሳኻ ምስ ረኣየ፣ ጠይብ፣ ካብኡ ተበጊሳ ትመጽእ ዓይኒ። እዚ ዓይኒ ልእዕጃብ ንብላ ማለት እያ። እታ ቀዳመይቲ ዓይኒ፣ ጠይብ፣ እዚ ናይቲ ወዲ ሰብ ረሳሕ ዝኾነን ብልሹው ዝኾነ ልቢ ዘለዎን ነፍሲ ዘላቶ ብውሽጢ። እዚ ሰብ እዚ ኩሉ ግዜ እቲ ህርፋን ናቱ ኣብ ናይ ዓለማዊ ነገር መጨረስታ ዘይብሉ፣ ኩሉ ግዜ ኣብ ኢድ ናይ ካልኦት ዘሎ ዝጥምት። ኦኬ? እንታይ ይገብር እዚ ሰብ እዚ ማለት እዩ? ዝኾነት ነገር እንተ ደኣ ካልኦት ረብል ዓለሚን ዝሃቦም እንድሕር ደኣ ርእይዋ፣ ኣብ ክንዲ ነታ ነፍሱ ከምኣ ዝትምነ፣ እታ ሓንቲ ቅር ትብሎ ብውሽጢ ተሕምሞ፣ ማዕረ ስብሓንላህ፣ እሱ እውን ክርድኦ ክእል እዩ፣ ክስምዖ ክእል እዩ። እቲ ኣሰር ናይቲ ውሽጣዊ ርስሓት ዘለዎ ብውሽጢ ሲ ዝኾነ ኼር ክስምዕ እንከሎ ብካልኦት፣ ጠይብ፣ በቃ እታ ነፍሱ ተሳቕዮ ማለት እዩ። ወላሂ ተሳቕዮ ማዕረ ሓምም። ንምንታይ እዚ ሰብ እዚ ሲ ኣብዚኣ ነጂሑ? ንምንታይ ማለት ሰብ እዚ ተዓዊቱ? ንምንታይ ማለት ሲ ሰብ ፈትዮሞ? ንምንታይ ማለት ሲ ንሱ ነዛ ነገር እዚኣ ገብራ ኣሎ? ንምንታይ ኣነ ዘይኮንኩ? ሕጂ እታ ነቶም ካልኦት ዘለዎም ብልጫታት ካብኦም ጠፊኡ ናብኡ ክመጽእ ደሊ ሰብ፣ እዚ ሓስድ ማለት ሓሳድ። እዚ ብልሽውቲ ነፍሱ ፍሉጥ ስለ ዝኾነ ኣለዉ ኣጋንንቲ፣ ኣለዉ ሸይጣውንቲ። ጠይብ፣ ነዚ ሰብ እዚ ኩሉ ግዜ ዝስዕብዎ ማለት እዩ። ጠይብ፣ ከምታ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና ኢሎም፣ العين يتبعها الشيطان። እታ ካብቲ ሰብ ክትወፅእ እንከላ፣ ወላሂ ኮስቶ ከምዚ ገዛ ገዚኡ። ሕጂ እንታይ እያ እታ ዓይኒ ንብላ ሕጂ ረኣይዎኒ። ከመይ ገይሩ ደኣ እዚ ገዛ ገዚኡ? እዚኣ እያ፣ ምሽ ኣለካ? ከመይ ገይሩ? ከመይ ገይሩ? መዓስ? ብሓንሳብ ዶ ይኮና ተሰዲድና? መዓስ ኣርኪቡሉ ንሱ? እዚ እዩ ዝበሃል። ኣኪንዱ ንሱ፣ ማሻ ኣላህ፣ ኣላህ ይባርክ ለሆም፣ ገለ ዝብለካ፣ ካብ መዓስ? ንምንታይ ደኣ? ንምንታይ ንሱ? ከመይ ገይሩ ረኺብዋ? ገለ ክበሃል እንከሎ፣ እዚ ኮመንት፣ እዚኣተን፣ ያኒ ቃላት እዚኣተን ክወፃ እንከለዋ፣ ካብ ምንታይ እየን ዝወፃ ዘለዋ ማለት እየን? ካብታ ብልሽውቲ ዝኾነት ነፍሲ። ሓደ ሰብ፣ ማሻ ኣላህ፣ ተባረከላህ ክብል ግብኦ፣ ነቶም ካልኦት ክሕጎሰሎም ብዝወሓደ። ለኣኑ እቲ ኢማን ናይቲ ሙእሚን እዚ እዩ ዘውጅቦ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ لا يؤمن أحدكم حتى يحب لأخيه ما يحب لنفسه። እታ ዝተሓተት ደረጃ፣ ከምታ ነታ ነፍስኻ ትትምነየላ፣ ነቶም ካልኦት ክትትምነየሎም። ነጂሑ ክትሪኦ እንከለኻ፣ ያኒ ትሕጎሰሉ ብዝወሓደ። ሪኣኻ? እቲ ሰብ ብረሳሕ ዝኾነት ነፍሲ፣ ያሬት ኸሲሩ፣ ያሬት እዚኣ ነገር እዚኣ ሲ ኣይረኸባን፣ ያሬት ኣክንዲ ሰብ ዝፈትዎ ዘሎ ጸልእዎ፣ ኣክንዲ ንሱ እዚ ደረጃ እዚ ያኒ ወሲዱ ዘሎ፣ ጠይብ፣ ኣነ ነይረ ትኸውን ዝብል፣ እዚ ሓሰድ እዩ፣ እዚ እቲ ዝኸፍአ ዓይነት እዩ። እዚ كبيرة من الكبائر። እታ ካልኣይቲ ዓይን الإعجاب፣ እዛ፣ ያኒ፣ ስብሓንላህ፣ ዓጂቡኒ። ኦኬ? ክዳንካ ዓጂባትኒ፣ ኦክያለኻ ዓጂባትኒ፣ ኮፍ ኣባህላኻ ዓጂቡኒ፣ ስራሕካ ዓጂቡኒ፣ ኣዘራርባኻ ዓጂቡኒ። እዚ ዓጂቡኒ፣ ዓጂቡኒ፣ ዓጂቡኒ ዝበሃል፣ እንተ ደኣ ንስኻ ሓንቲ ካባኻ ተበጊሱ፣ ሓንቲ ስጉምቲ ዘይወሰድካ ማለት ሲ፣ ማሻ ኣላህ፣ ተባረከላህ፣ እንድሕር ዘይበልካ፣ ናይዛ ዓጂቡኒ ምባል ካብ ውሽጢ ሙምኪን ንዑ ትጎድኦ። ክትጎድኦ እንከላ፣ ስለ ዝጸላእካ ኣይኮንካን ትጎድኦ ዘለኻ። ግን ደኣ ኸኒ ንስኻ ሲ፣ ስብሓን፣ ዓጂባትካ እዚኣ ነገር እዚኣ፣ ውሽጢ ዘላ ነፍሲ ትንቀሳቐስ እያ። ጠይብ፣ ብዙሕ ነገር ካባኻ መሽኮት ኢላ ናብ ጌጋ ንኸይትወድቕ፣ ኣታካ እንታይ ክትገብር ኣለካ ማለት፣ ሓደ ነገር ክዓጅበካ እንከሎ፣ ማሻ ኣላህ፣ ተባረከላህ፣ ተባረከላህ፣ ማሻ ኣላህ ትብል። ንሓንሳብ ኣይኮነን ዶ ንኻልኦት፣ ሓታ ንደቅኻ፣ ንገንዘብካ፣ ንገዛኻ፣ ንሰበይትኻ፣ ነታ ነፍስኻ፣ ነቲ ናትካ ዘሎ፣ ያኒ፣ ህበት ባዕልኻ እውን ከተባላሽዮ ትኽእል ኢኻ። እንድሕር ደኣ ዓጂቡካ፣ ንረብል ዓለሚን ስብሓነ ወተዓላ እንድሕር ደኣ ዘይመስገንካ፣ ንረብል ዓለሚን ስብሓነ ወተዓላ እንተ ደኣ ተመሊስካ ያኒ፣ እንድሕር ደኣ ዘይመስገንካ ንረብል ዓለሚን ስብሓነ ወተዓላ፣ እዛ ነገር እዚኣ ጎዳእ ትኸውን ኣላ ማለት እዩ። ጠይብ፣ ኣቡ ሓኒፋ፣ ኣብዚ ሕጂ፣ ኣብዚ ክልተ ነገር እንድሕር ርኢናዮ፣ ክልተ ዓይኒ፣ እቲ ሓደ እዕጃብ ወቲ ሓደ ከዓ ሓሰድ። ክፍኣት ወይ ከዓ ካብቲ ሕማቕ ነፍሲ፣ ክፍእቲ ነፍሲ፣ ሓሰድ። እኩይ ነፍሲ ዝመጽእ፣ እዚኣ ሕጂ ሓሰድ እያ ማለት እዩ። ሕጂ ኣብዚ ክልተ እዚ፣ ዓንቱ ኣምፂኻ ንክሪ ሓዲስ፣ የትባዕውሃ ሸይጣን ወይ ከዓ ጅኒ። ሃል ካብ ሓደ ሰብ በዚ ዓይኒ እዚ ገይሩ ጅኒ ናብቲ ሓደ ድዩ ዝኣትው ዘሎ? እቲ ሓደ ንኽሓምም ዝኾነ ስኒ እዚ ጅኒ እዩ ዝኣትዎ ዘሎ ማለት እዩ። ሓቀይ? ሕራይ። ጠብዓን እቲ ዓይኒ፣ ከምቲ ትፈልጦ ኣደም ሰንሓወይ ኣሎ ንወዲ ሰብ ዘሕመሞ ንሓንሳብ ዓይኒ ጥራይ ንበይና። ዓይኒ፣ እታ ዓይኒ ክፍእቲ እያ። ንሳ ንባዕላ ወላ ሸይጣን ከይኣተዋ እንከሎ ካብ ወዲ ሰብ ናብ ወዲ ሰብ፣ ከምቲ እብን ቀይም ረሒመሁላህ ተዓላ ዝብሎ፣ ካብቲ፣ ብዓይኑ ነቶም ካልኦት ዝጎድኦም ዘሎ ከምዚ ኩናት ዓይነት ሪኢኻ ኣለኻ። ወይ ድማ በዚ ንሕና ዘለናዮ ኔጋቲቭ ኤነርጂ በሎ ከም ኣብነት ጥራይ ንብል ዘለና እምበር፣ ከምቲ ዝበልናዮ ዓንተ ወይ እዚ ካብቲ ናይ ቂብያት ስለ ዝኾነ ከመይ እያ እንታይ እዩ ዝወፅእ ካብቲ ወዲ ሰብ እዚኣ ጥልቕ ኢልና ክንዛረበላ ኣብ ዘየእትወና ነእትው ኣለና ማለት እዩ፣ ወይ ድማ ዘይንፈልጦ ንዛረብ ኣለና። ግን ደኣ ኸኒ ክምስሉ እንከለዉ እቶም ዑለማ እብሉ ከምዛ ኩናት ትሰዳ፣ ጠይብ፣ ወይ ድማ ከምዛ ማንቲክ ማለት እዩ፣ ከምዛ ናይ ማንቲክ እንታይ ዝበሃል ትሰዲዳ ሪኢኻ ኣለኻ ናብቲ ሰብ ትጎድኦ ንሓንሳብ ወላ ኣብቲ ቦታ ንስኻ ዘለኻዮ ኣይሃሎ ንሱ። ናይ ግድን ናይ ስኻ ኣይኮንን ብዓይንኻ ክትሪኦ ኣለካ ኣደም ሰንሓዊ። ናይ ግድን ኣይኮንን። ሓታ ዕውር እውን ይሕስድ እዩ ንሓንሳብ። ዕውር እዚ ኣይርእን እዩ። ሪኢኻ ኣለኻ? ሕጂ ብዕራይ ናይ ደቂ ክርስቶስ ስብሓንላህ ክንድዚ ዝኣመሰለ ሊትሮ ናይ ሓሊብ እያ ተምፅእ ወይ ድማ ፀባ ተምፅእ። እምቧ ከመይ እያ ትመስል? ገለመታት እምቧ ክንደይ ማዕረ ክንድዚ ገለመታት ኢሉ ንሱ መዓኒ ይርእን እዩ። ግን ደኣ ይጎድኣ ነታ ብዕራይ ወይ ድማ ነታ ላም ማለት እዩ። ስለዚ እቲ ኣሰር ናይቲ ብውሽጢ ዘሎ ዝወፅእ ናብቲ ወዲ ሰብ ክበፅሕ እንከሎ እዩ ዝጎድኦ ማለት እዩ። ሕጂ ንሓንሳብ ኣሎ ዓይኒ ጥራይ ሸይጣን ዘይብላ ጅኒ ዘይኣተዋ ዓይኒ ጥራይ ትጎድኦ ንሓደ ሰብ። ናታ ምልክታት ኣሎ። እንሻላ ተዓላ ኣብቲ እዋኑ ምስ በፅሐ እንሻላ ብኢዝኒላህ ዓዘ ወጀል ነዚ ክንዛረበሉ ኢና፣ ክንፈላሊ እቲ ናይ ሓሰድን እቲ ናይ ዓይንን። ጠይብ፣ ፈቲ ናይ ዓይኒ ትወፅእ ካብቲ ወዲ ሰብ ትጎድኦ ነቲ መዓኑ ንሱ ስብሓንላህ፣ ሓንቲ ዝገብሮ ነገር የለ። በስ ናይታ ዝበላ ወይ ድማ ብውሽጢ ትም ኢሉ ብውሽጢ ዘሕልፎ ዘሎ ስብሓንላህ እቲ ፍልሕልሕ ዝብል ዘሎ ብውሽጢ ኮይኑ ናይ ከራህያ፣ ናይ ፅልኢ፣ ናይ ቂራ ገለ ንሱ ነቲ ሰብ ጎድኦ ማለት እዩ። ንሓንሳብ ኣሎ ጅኒ ምስኣ ዝስዕባ ንዓ። ሕጂ ኢልና እታ ቀዳመይቲ ዓይኒ ጥራይ፣ እታ ካልኣይቲ ዓይንን ዳሕራይ ምስኣ ድማ እንታይ ይኸይድ ኣሎ ማለት እዩ? ጅኒ ኣቱ ምስታ ዓይኒ ማለት እዩ። ለኣኑ እታ ዓይኒ ነቲ ወዲ ሰብ ኣድኪማቶ ድኽም ኢሉ። ራሃላኻ? ለኣኑ ሸይጣን ወይ ድማ እቲ ጅኒ ናብ ወዲ ሰብ ክኣቱ እንከሎ ብኣርባዕተ ነገራት እዩ ዝኣቱ፣ ከምቲ ንስኻ ትፈልጦ ኣደምሶን። ንሓንሳብ ኣብ እዋን ሕርቃን፣ ኣብ እዋን ታሕጓስ፣ መጠን ዘይብሉ ታሕጓስ፣ ሓደ ክስሕቕ እንከሎ ገለመታት ኩሉ ግዜ ነዘክሮ ንብሎ፣ ያ ኣኺ፣ ከምዚታት ዝኣመሰለ ሰሓቕን ገለመታት ረብል ዓለሚን ኣይፈትውን ከምኡ እዩ ትብል። ኣኑ እዚ ካብቲ ምዕሩግ ዝኾነ ጠባይ ናይ እስላማይ ከውፃእካ ክእል እዩ፣ እታ እዋን እቲኣ ማለት እዩ። ሪኢኻ ኣለኻ? ብግዜ እዋን ታሕጓስ ነቲ ወዲ ሰብ ስንከልከል እዩ ዘብሎ ማለት እዩ። እታ ሳልሰይቲ ድማ ፍርሓት፣ እንተ ደኣ ብጣዕሚ እንድሕር ደኣ ፈሪሑ ኣሎ። እታ መበል ራብዓይቲ ድማ ሕርቃን ኢልና። ጠይብ፣ ሕርቃን፣ ታሕጓስ፣ ፍርሓት፣ ኣብ ከምዚታት ዝኣመሰለ እዋን እቲ ሸይጣን ፈቓቕ ክረክብ ማለት እዩ። ከምኣ ድማ እቲ ዓይኒ ተድክሞ ነቲ ወዲ ሰብ፣ ዓይኒ ምስ ወቕዐቶ ሃለኻ፣ ኸላስ፣ እንታይ ኮይኑ ኣሎ ሕጂ ማለት እዩ? ሪሰፕቲቭ፣ ተቐባላይ። እቲ ሸይጣን ምስታ ዓይኒ መስኮት ኢሉ ክኣቱ ናብቲ ስውነት ናይቲ ወዲ ሰብ። ሽዑ እንታይ እያ ኣምፅያታ ዘላ ነታ ዓይኒ ዝፍፅም ማለት እዩ። እቲ እንታይ ዝበሃል ኣብ ሓንጎሉ ድዩ? በላሕ እዩ እዚ። ካላስ ሓደ ሰብ ስብሓንላህ ኣብቲ ሓሳባት ምሕፋዝ፣ ምዝካር ይደክም፣ ካይተፈለጦ። ሓደ ሰብ ተዛረባይ ማሻኣላህ ኹጥባ ገለ ክብል እንከሎ፣ ሰብ ሓሲዶሞ፣ ዋይ ክዛረብ እዚ ክብል እንከሎ፣ ካላስ ንፅባሒቱ ገለመታት ይብል፣ ኣብኡ እቲ ዘረባ ከምዚ እንዳበልካ ማለት እዩ። ጠይብ፣ ሕጂ፣ ሸኽ ኣቡ ሓኒፋ፣ ንሕና ዳርጋ ኣብ ክልተ መቒልናዮ ዶ ክንብል ንኽእል? ማለት ዓይኒ ክንብል ከለና ሕጂ ናይ ሰብ ዓይኒ ኣሎ፣ ናይ ጅኒ ዓይኒ ኣሎ ክንብል ንኽእል ዶ? ንኣብነት ሕጂ እቲ ሓቀይ፣ እወ። ስለዚ እቲ ናይ ሰብ ሕጂ ርኢናዮ ኣብ ክልተ ዳርጋ ምቀል ማለት እዩ። ሓደ እቲ ኢዕጃብ ንብሎ፣ እቲ ካልኣይ ከዓ ካብቲ ሕማቕ ወይ ሓሰድ ተባሂሉ ዝፍለጥ ማለት እዩ፣ ካብቲ ሕማቕ ነፍሲ ዝወፅእ። ሃል ጅኒ እሳቶም ከኒ ዓይኑ ናቶም እንታይ እዩ ኣብ ደቂ ሰባት? ከምኡ ከም ደቂ ሰብ ሓደ ሰብ መሽሁር ምሽ ኣለካ፣ ሰብ ፈትዎ፣ ያኒ ሙምክን ፃዋታይ ኩዕሶ ክኸውን ይኽእል ወይ ድማ ሓደ ኸጢብ፣ ኦኬ፣ ዳዕያ ገለ ክኸውን ይኽእል። እቲ ኣሰር ናቱ ዘለዎ፣ ንኣብነት ደቂ ሰብ እንታይ ብሉ ማለት እዮም፣ ያኒ ኣደም ሶል ንሓደ ሰብ ሓያል ክኸውን እንከሎ ይፈትዎ። ኦኬ፣ ሓያል ይፈትዉ፣ ሃፍታም ይፈትዉ። ጠይብ፣ ከምኡ ድማ በዓል እንታይ ኢና ንብሎ፣ በዓል መንስብ፣ ያኒ ሓደ ደረጃ ገለመታት ዘሎ ደቂ ሰብ ኩሉ ግዜ ነዚ ፈትዎ። ሕጂ ኣነ ንዓኻ ሰብ ኣይፈልጠና፣ ኣይጠይቐና ገለመታት ብለና። ሕጂ ብቴሌቪዝዮን ክንወፅእ ዝጀመርና ገለመታት፣ እዋ ዘመደይ እኮ እዚ ገለመታት ይብሉና። ምሳሌ እየ ዝብለካ ዘለኹ ሕጂ። ንምንታይ? ለኣኑ እቲ ሰብ ሓደ ፌመስ ዝኾነ፣ ሓደ ሃብታም ዝኾነ፣ ሓደ መንስብ ወይ ድማ ሓደ ደረጃ ዘለዎ፣ እዚ ኩሉ ግዜ ኣሰር ኣለዎ ናብቶም ደቂ ሰብ። ወኔ ናብኡ የብሎ፣ የኽብብዎ፣ ይፈትዎ፣ የብልዎ፣ ምሽ ኣለካ፣ የማእክልዎ። ከምኡ ድማ እቶም ጅኒ፣ እዚ ሰብ እዚ ስትሮንግ ዝኾነ ፐርሶናሊቲ ኣለዎ። እቲ ናቱ ዘሎ ሸክስየ ገለመታት ምሽ ኣለካ ሕጂ፣ ኻላስ እቶም ኣጅናን ይፈትዎ። ወይ ድማ እዚ ሃፍታም እዩ። ወይ ድማ ገለ በዚ ኢታት እቶም ኣጅናን ነዚ ሰብ እዚ ክፈትዎ ይኽእሉ። ሙምኪን እዚ ብዛዕባ ናይ ምፍታው ገለ እንድሕር ኮይኑ ማለት እዩ። ሓንቲ ሰበይቲ፣ ሰይድና ሙሓመድ ሰለላሁ ዐለይሂ ወሰለም ምስቶም ሰሓባ ኮፍ ኢሎም እንከለዉ ኣብ ቅድሚኦም ሕልፍ ኢላ። ኦኬ፣ ሪኦማ ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ነይሩ ኣብቲ ገጻ ማለት እዩ፣ ከምዛ ማርካ፣ ከምዚ ማዳ ገለ ምሽ ኣለካ ገለ። ነቶም ሰሓባ እንታይ ኢሎሞ ማለት እዩ፣ استرقوا لها فإن فيها صفعة، فإن فيها صفعة، صفعة እዛ ማርካ እዚኣ ኢሎም እቶም ዑለማ ነዛ ሓዲት እዚኣ ክሸርሖ እንከለዉ ኢሎም الصفعة طيب النظرة من الجن፣ እዚኣ ካብ ዓይኒ ናይ ጅን ትመጽእ እያ። ሕጂ ኩሉ ሰብ ማዳ ዘለዎ እምቧ ካብ ጅን ገለምታት ከይብለና። ግን ኣነ ንብል ንሓንሳብ እዚ ከምዚታት ዝኣመሰለ طيب ካብ ጅን ክመጽእ ይኽእል እዩ። ወይ ድማ ናይ ውሽጣዊ እንድሕር ኮይኑ ድማ ኣደምሶን ሓወይ፣ ሙምኪን እዚ ሰብ እዚ ለይቲ ለይቲ ክድቅስ እንከሎ ይቆጥቁጥዎ ኣለዉ። ይመጽእ ሓደ ሰብ ንግሆ ይብለካ፣ ኣኺ እዚ እንታይ ዝበሃል እዚ ማርካ ገለመታት መሊኡ ሓደ ምሽ ኣለካ ከምዚ ናይ ደም ዝሓዘ ገለመታት። طيب ከምኡታት፣ ያኒ ኣብ ስውነተይ እንታይ ዝበሃል ይርኢ ገለ፣ ያኒ ብቐትሪ ትብሎ ሳብ፣ ኦኬ፣ ለይቲ ለይቲ መሻክል ኣለካ ምስ እንታይ ዝበሃል ክትብሎ ትኽእል፣ ያኒ ንሓደ ሰብ። ፈእቶም ጅን እውን ከም ደቂ ሰብ እዮም። ንሓሳብ እንድሕር ደኣ ሓደ ሰብ ዓጂብዎም፣ ዓይኒ ናይ ኢዕጃብ ማለት እዩ፣ ወይ ድማ ምሽ ኣለካ ከም ናይ ድናቐ ክህብዎ ክእሉ፣ ወይ ድማ طيب ናይ ሓሰድ ክሕስድዋ ይኽእሉ እዮም ነዚ ሰብ እዚ። طيب፣ ኣብዚ ናይ ዓይኒ ሕጂ ሎማዓንቲ ንዛረቦ ዘለና ናይ ዓይኒ ስለ ዝኾነ ምናልባት ምስኡ ተኣሳሲሩ ዝኸይድ ነገራት ክህልዎ ይኽእል። ዓይኒ ክንብል ከለና ሕጂ ብኻልእ ተሰርሐ ዶ ምስ ስሕር ነገራት ዘለዎ ይመስለንን። ምናልባት ዓይኒ እንድሕር ኢልና ካብቲ ክፍኣት ሰብ ዝወፅእ ወይ ካብ ማሻኣላህ ብዘይ ምባሉ ዝወፅእ ወይ ከዓ ካብቲ ኢዕጃብ ናይ ጅኒ እውን ክኸውን ይኽእል ወይ ኢዕቲዳእ፣ ገለ ነገር ትገብሮም ንሳቶም እውን ይኣትዉኻ። እዚ ብደይ እዚ ሕጂ ምስ ስሕር ርክብ የብሉን ሓቀይ ወይስ ርክብ ኣለዎ? ዳላ መዓስ እዩ ዝርክብ ዘለዎ መስለካ? ሕጂ ከመይ ማለት እዩ? ኣስላማይን ሙእሚንን ሪሃላ። ሕጂ ኩሉ ሙእሚን ኣስላማይ እዩ። ያኒ ንስኻ ሓደ ሙእሚን ሲ፣ እዚ ሙእሚን እኮ እዩ፣ ግን ኣስላማይ፣ ላ፣ ኣስላማይ ኣይኮነን፣ ግን ሙእሚን እዩ ክትብሎ ትኽእል ዲኻ። ለኣኑ እታ ሙእሚን ካልኣይቲ ደረጃ እያ፣ ምሽ? እስልምና እዩ ዝሓድር ዘሎ። ግን ኩሉ እስላማይ ኣይኮን፣ ናይ ግድን ኣይኮነን ሙእሚን። ሙእሚን፣ ሳሕ። ኣይበፅሐን እቲ ደረጃ እቲ፣ እዚ እስላማይ። እዋ፣ ኩሉ ሙእሚን ኣስላማይ፣ ላኪን ኩሉ እስላማይ ሙእሚን ኣይኮነን። ናይ ግድን ኣይኮነን። ገና እዚ እስልምና እዩ ዘሎ። ኩሉ መስሑር ስሕሪ ዘሎ ዓይኒ ኣለዎ። ኩሉ መስሑር ዓይኒ ኣለዎ። ግን ኩሉ ዓይኒ ዘለዎ ስሕሪ ኣለዎ ክንብል ኣይንኽእልን። ናይ ግድን ኣይኮነን። ለኣኑ እቲ ስሕሪ ዝገበሩሉ ምስቲ ዓይንስ ሓሰድ ኣላ ሓቂ ወላ? ሓሰድ ኣላ። ሓሰድ ኣላ። ሓሰድን ስሕርን ኣለዎ። መሕሱድ ያኒ። ሓሲዶሞ እኮ እዮም። ሓሲዶሞ። ሕጂ ኣብታ ሓሰድ ጥራይ ክንዲ ጠጠው ዝብሉ እንታይ ገይሮም ማለት እዩ? ሓንቲ ስጉምቲ ወሲዶም ከይዶም ናብ ሓደ ሳሕር፣ ጠይብ፣ ምሽ ኣለካ ገንዘብ ከፊሎም ኣቢሎም ነዚ በል ከምዚ ግበረልና ኢኻ፣ ኣፍሽሎ፣ ካብ ሓዳራ ፍለያ፣ ካብ ትምህርቱ ኩሮ፣ እቲ ንግደት ናቱ፣ ንግዲ ናቱ፣ እቲ ነግዲ ናቱ ከምዚ ሪኢኻ ኣላ። ሕጂ እንታይ እዩ ገይሩ ማለት እዩ? እቲ ሓሰድ ጀሚሩ ፈለማ ኣብ ነብሶም እዩ ነይሩ ማለት እዩ። እዚ ክንዲ ዝኣክል ሽዑ እንታይ ገይሩ ማለት እዩ? ሓንቲ ስጉምቲ ናብ እንታይ ዝበሃል ንቕድሚት ወሲዶም ከይዶም ምስ ሓደ ስሕር፣ ወዲ ስሕር ዝገብር ሰብ ወይ ድማ ንሳቶም ተማሃሩ ክመሃሩ ክእሉ እዮም። እዚ ኣብዚ ንሕና ዘለና ሕጂ ኢንተርነት ኣሎ፣ እንታይ ዝበሃል ኣሎ፣ ገለመታት፣ እዚ ኩሉ ኩፍር እዩ፣ ኩፍር እዩ። ግን ደኣ ኸነ ሰባት ኣለዉ ሓደ ሓደ ሪኢኻ ኣለኻ ክንፍትን ኢና ገለመታት ኢና ገለ ምሽ ኣለካ ካብ እንታይ ዝበሃል ወስዶ፣ ካብ መፅሓፍቲ ወስዶ፣ ካብ ብዶ ገለመታት። ሕጂ ነዚኣ ዝገበሩ እዞም ሰባት እዚኣቶም ኣብ ኩፍሪ ወድቁ ኣለዉ። ከምቲ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም ንኽላገፅ ኢሉ ንኽፃወት ኢሉ ሓደ ሰብ ኢሎም፣ ጠይብ፣ መን ዓቀደ ዑቅደተን ወነፈተ ፊሃ ፈቀድ ሰሐር ወመን ሰሐረ ፈቀድ ከፈር ኢሎም። ምሽቶም ስሕር ዝገብሩ ኩሉ ግዜ እንታይ ይገብሩ? ፈትሊ ይኣስሩ፣ ብሽም ናይ ኮስቶ ከምዚ ኩን ኣቢሊኻ ቱፍ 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 ከይፍሸል። ሕጂ ክትላገፅ ኢሉ ሓደ ሰብ እስኪ ንረኣዩ ገለመታት እንድሕር ኢሉ ኢሎም ሰይድና ሙሓመድ እዚኣ ስሕር እያ። እዚኣ ወላሂ ጌርካያ ንስኻ በጋባባ ኣይገበርካያን ኣይትፈልጦን ኢኻ ኣሳሰን ሓንቲ ጥቕሚ የብላን ኣይትጉድእን እያ እዛ ዝገበርካያ ንሳ በስ እታ ንያ ናትካ ምሽ ኣለካ ክላገፅ ኢልካ ክትፃወት ኢልካ ከምቲ እቶም ስሕሪ ዝገብሩ ዘለዉ ንስኻ ክትገብር ኢልካ እንድሕር ደኣ ወላ ክትላገፅ ኢልካ ስሕሪ እያ እዚኣ። እዚኣ ስሕሪ እዚኣ ድማ ኩፍር እያ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም። ከምኣ ኢሉ እንከሎ ሓደ ሰብ እዚኣ ጋና ካብኣ ተውባ ከይበለ እንድሕር ሞይቱ ተወዲኡ። እዚ ኻሊደን ሙኸለደን ፊሃ ብናር። ጠይብ፣ ለኣኑ ስሕር ኩፍር እዩ። ጠይብ፣ ሓደ ሰብ ኣብዚ እውን ምልጋፅ የብሉን ንብሎ ማለት እዩ ነቶም ሰባት። ስለዚ ሲ እቲ ዓይኒ፣ ጠይብ፣ ካብታ ወዲ ሰብ እያ ትወፅእ ማለት እዩ። ሓደ ሓሳድ እንድሕር ኮይኑ ወላሂ ኣኺ ይብለካ፣ ወላሂ ኣነ ሓሰብክዎን ገለመታት፣ ናና ንስኻ መዓስ ኮይንካ? እዚኣ በቲ ሓንጎል ዝፍፀም ኣይኮን። እዚ በተ ውሽጢ፣ ናይ ውሽጢ ናይታ ነፍስኻ። ሕጂ ብኸምኡ እዩ እቲ ዲንና እንታይ ይብለና ማለት፣ ወላ ተሓሰዱ፣ ወላ ተሓሰዱ፣ ነንሕድሕድኩም ሲ ኣብ እንታይ ዝበሃል ኣብ ሓሳዳ ገለመታት ኣይትእተው። እንታይ ማለት እዩ? ነታ ነፍስኻ ተቓለሳ። ኣብ ዝኾነ እዋን ሓደ ሰብ ፅቡቕ ነገር ረኺቡ ክትሪኦ ከለኻ ትጓየ ኢኻ ንስኻ ማሻኣላህ ተባረከላህ ንኽትብል ምእንታን እታ ነፍስኻ ከይትስዕረካ ንስኻ ሰዓራ። ንስኻ ተቋፀፀራ። ኣክንዲ እንድሕር ሱቕ ኢልካ ኣለኻ እታ ናይ እከይ ዝኾነት ነፍሲ ናይ ቅድሚ ሕጂ፣ ጠይብ፣ ከምዚታት ጠባይ ዘለዋ ከይትስዕረካ ኣብዚ መውደቂኻ ንኸይትውደቐካ ምእንታን ነቲ ሰብ ድማ ንኸይጉዳእ። ኣብቲ ናይ ዓይንን ሓሰድን ኣተኪርና እንድሕር ርኢና፣ ዳርጋ እቲ ሰብሲ ፈሊጥዎ ኣሎ ማለት እዩ። እንታይ እቲ ዓይኒ ወይ ሓሰድ? ክልቲኡ ከ ምልክታቱ ሓደ ዓይነት ድዩ ወይስ ዝተፈላለየ ምልክታት ኣለዎ? ሓደ ሰብሲ እዚ ዓይኒ እዩ፣ ዓይኒ ኣለኒ ኣነ ይብል። ኣነስ ዓይኒ ኣለኒ ኮይነ እየ እምበር ኢሉ እውን ንነብሱ ይጥርጥር። ኣነስ ተሓሲደ እየ ይብል። እሱ እውን ባዕሉ ክፈልዮ ዝኸኣለ ንምንታይ እዩ? ናቱ ገምጋም ክኸውን ይኽእል እዩ። ስለዚ እዚ ክልተ እዚ፣ እዚ እዩ፣ እዚ እዩ ንኽትብል ወይ ሓሰድ ድዩ ወይ ድማ ዓይኒ እዩ ንኽትብል፣ ምልክታቱ ፍሉይ ነገራት ኣለዎ ወይስ ሓደ ዓይነት ምልክታት እዩ ኩሉ ዘለዎ? ጠብዓን፣ ኣብ ሓደ ሓደ፣ ያኒ ፍልልይ ኣለዎ። እቲ ናይ ሓሰድን እቲ ናይ ዓይኒ። ጠብዓን ሓሰድ ይኸፍእ ካብቲ ናይ ዓይኒ። ከምታ ዝበልና እቲ ዓይኒ እኮ ንሓንሳብ፣ ሓታ ካብቲ ሰብ ንባዕሉ፣ ሓታ ካብቲ ሰብ ንባዕሉ፣ ያኒ እንታይ ኢና ንብሎ፣ እቲ ሰብሲ ነታ ነፍሱ እውን ባዕሉ ክጎድኣ ክእል እዩ፣ ነቶም ደቁ እውን ክጎድኦም ክእል እዩ። ሕጂ ነቶም ደቁ እውን፣ ሕጂ ምሳሌ፣ ኣደ ተዓዲማ ትኸይድ፣ ደቃ ጽቡቕ ክዳን ከዲናቶም፣ ያኒ ኣጸራርያ ቢላ ገለመታት ሒዛቶም ትኸይድ ማለት እዩ። ሕጂ ኣብቲ ቦታ እቲ ምስ ከደት ደቂ ክስቶ፣ ደቂ ክስቶ ገለመታት ትሪኦም። ሕጂ ሓደ ዓፋፍ፣ ሓደ ጸይብ ዓይኑ ዑንቁ መሊኡ፣ እንታይ ኢና ንብሎ? ቁልዒ ገለመታት መሊኡ፣ ምሽ ኣለካ ገለመታት መሊኡ፣ ጨጉሪ ምስ ሸጠን። ሕጂ ንሳ ክትሪኦም እንከላ ብሓሰድ፣ ሓሳድ ኣይኮነን፣ ግን ነቶም ደቃ ትሪኦም፣ ኣየ ደቀይ፣ እዚኣ ትኣትዋ ብውሽጢ፣ ምሽ ኣለካ፣ ኣየ ደቀይ፣ ገለ። ሕጂ እንታይ ኮኑ እቶም ደቂ ማለት እዮም? ሓሙ። ሕጂ እታ ኣደ ናይ ቅድሚ ሕጂ ከምዚ ሕጂ እዚ ፕሮግራም እዚ እኮ ኣድላይ እዩ፣ ኖ? ነቲ ሰብሲ ክፈልጥ ምእንታን እቲ ዓይኒ ሓቂ ከም ምዃኑ፣ እንድሕር ደኣ ፈሊጥካ ኣለኻ እንድሕር ኮንካ፣ ቀልጢፍካ ድማኒ ኣብ ሓደ ሓደ ነገራት ከምዚኢታት ክጎድኣካ እንከሎ ድማኒ ቀልጢፍካ ነዛ ነገር እዚኣ ክትስተባህለላ ትኽእል። ለኣኑ እንድሕር ደኣ እዚ ነገር እዚ ብእዋኑ እንድሕር ዘይተፈለጠ፣ ምስ ዓመታት ምስ ዝኸይድ ኣብ ካሊእ እዩ ስብሓን ዘብፅሖ ነቲ ወዲ ሰብ ማለት እዩ። ኣብ ሕማማትን ኣብ ገርመታትን ኣብ ብዙሕ ዘብፅሖ ነቲ ወዲ ሰብ። ሕጂ ብቲ ፈለማ እንድሕር ተፈሊጣ እዛ ነገር እዚኣ ሪሃላ ቀልጢፎም እቶም ስድራ ቤት እቲኣቶም ክፍውስዋ ክእሉ እዮም። ሕጂ እዛ ሰበይቲ እዚኣ ስብሓን እቶም ደቃ ካብታ ምሸት እቲኣ ተቐይሮማ። ምሽ ኣለካ ሙምክን ገዛ ክምለሱ እንከለዉ ረስኒ፣ ተምላስ፣ ገለ ገለመታት ይርእዩ። ዘይተስተባህለ ዘይትፈልጥ እዚኢታት ካብ ዓይኒ ሰብ ክኸውን ከም ዝኽእል ኣብ ምንታይ እያ ትወስዶ ማለት እያ? እምባእ ቀራር ንፋስ ዶ ክኸውን ይኸውን፣ ኣብ ካልእ ኣብ ምሽ ኣለካ ገለ እምባእ ከምዚ ኣብ ካልእ ሕማም ገለመታት ትወስዶ ማለት እዩ። ኣታ ካብ ዳኢ ዝበሃል ኣይትኸይድን እያ። ወላ እውን ናብ ካልእ ሰብ እንተኸደት እዛ ሰብ እዚኣ ሸኽና፣ ማለት ካልእ ሰብ ዓይኒ ዶ ኸውን ናይ ካልእ ሰብ ተበለስ ንነብሳ እውን ክትግምት ኣይትኽእልን እያ። ኣነስ ከምዚ ገይረ ካባይ ዝኸውን ሲ ዝብል ግምት የብላ ንኸውን። ሓቂ። ሕጂ እንታይ ኢና ንገብር መስለካ ኣብዚኣ ኣደም ሰን ሓወይ፣ ኣብ እስልምና ምጥርጣር ክልኩል እንድዩ። طيب؟ እዋ። ምጥርጣር إن رب العالمين سبحانه وتعالى اجتنبوا كثيرا من الظن إن بعض الظن إثم. طيب، መብዛሕትኡ ካብቲ ጥርጠራ ነቲ ወዲ ሰብ ኣብ ጌጋ እዩ ዝውድቖ። ስለዚ ካብኡ ተኸልከሉ ኢሉና ረብ العالمين سبحانه وتعالى። ምጥርጣር ሓራም እዩ። ግን ሓንቲ ካብተን طيب፣ እቲ ሸርዒ ናይ ረብ العالمين سبحانه وتعالى ዘፍቀደልና ንስኻ ንኽትጠራጠርን ንኽጥርጥር ሓደ ሰብሲ ዘፍቀደልካ እዚ ትገብሮ ዘለኻ እዚ ሓላል እዩ። ያላ መዓስ እዩ እንድሕር ደኣ ተባሂሉ ኣብ ከምዚ ክኸውን ከሎ ዓይኒ ሰብ ክኸውን ከሎ። طيب፣ ባዕሎም ሰይድና ሙሓመድ صلى الله عليه وسلم ሓደ ሓሚሙ ምስ መፅኦም እንታይ ኢሎሞ? طيب، من تتهمون? መን ኢኻ ትጥርጥር? ማዕኒ ምሽቲ ሸርዒ ብለካ ኣይጠርጥር፣ ኣብዚታት ኣይተብል፣ ስብሓን እቲ ልብኻ እቲ ሓሳብካ ኩሉ ግዜ ኣንፅሃዩ ኣብ ኩሉ ነገር ክኸውን ከሎ إياك ተጠንቀቕ። ግን ኣብዚኣ ክትከውን እንከላ ሕማም ገለመታት ክኸውን ከሎ መን? ለኣኑ እንድሕር ፈሊጠዮ ኣነ ፈውሰ ይፈልጥ ኣለኹ ማለት እዩ። ሪኣ ኣለኻ? ኣደምሶን እዚኦም ደቃ ስብሓንላ ጸሊእዎም ገለመታት ትኸይድ ናብ ሓኪም፣ እቲ ሓኪም ይብላ ሓንቲ ነገር ብዛዕባ ናይ ሕክምና ሕማም ንሪኦ ነገር የለን። ማዕኑ ሓሚም ጸሊእዎም ገለመታት ምሸለካ ነፍሱ ክትሓቅቕ ጀሚራ፣ ምብላዕ ስኢኑ ገለመታት። ሕጂ እቲ ወዳ እቶም ደቃ እንታይ ትገብር ማለት እያ? መዓስ ኢና ናብ ሰብ ኬድና ነርና? ከምዝን ከምዚ መዓልቲ መን ኣለዉ ነዞም ደቀይ? ጠይብ፣ ስብሓና ቁልሕልሕ ዝብልዎም ዝነበሩ መን ኣላ? ስብሓንላ ብደቀይ ተዛረበ። ብኽፍኣት ኣይኮነን። ጠይብ፣ ግን ፈውሲ ናይቶም ኣውላድ እቲኣቶም። ሕጂ እንታይ ኢለና እቲ ሸርዒ ማለት እዩ? إذا استغسلتم فاغسلوا። ሓደ ሰብ መፂኡ ኣደምሰን ኢልካ፣ ወላሂ ኣደምሰን ሓወይ ኣይትሓዘለይ እምበረይ ውዱእ ጌርካ ሃበኒ። ኦኬ፣ ውዱእ ጌርካ ሃበኒ። እታ ፈውሲ ናይ ዓይኒ እዚኣ እታ ቀዳመይቲ ማለት እያ። ንምንታይ? ወላሂ ብቐዳማይ ስብሓን ኣብቲ ኣኼባ እቲኣ እንከለናስ ቁሩብ ትለይ ስብሓን ነፍሰይ ተቐይራትኒ ተቢላትኒስ ነዞም ኣሕዋት እኸሎም ኣለኹ ንኹላቶም። ሕራይ ኣጆኻ፣ ንዓይ እንታይ ትጎድለኒ? ውዱእ ጌር ነዚ ሰብ ዝኸቦ። እቲ ማይ ሕፅብ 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 ኣቢለ ኣብ ሻንኬሎ ወይ ድማ ኣብ ጥሽቲ እዚ ሰብ እዚ ሒዝዎ ንኸይድ ነፍሱ ሕፅበለን። ያላ ወላሂ ክደፍረካ ኣይከኣልኩን፣ ክደፍረካ ኣይከኣልኩን። ጠይብ፣ እንታይ ይገብር ማለት እዩ? ኣሰር ናትካ ማንካ ዝሓዝካያ፣ ኩባያ ዝሓዝካያ፣ ያላ ንዓኣ እቲ ኢድካ ከምዚ ሕጂ እንታይ ማለት እዩ? እቲ DNA ናትካ ማለት እዩ። ያላ ጠይብ፣ ካብኡ ውስድ ኣቢለ ሓፂብና ኣብ ሻንኬሎ ማይ ወሲኽና፣ ጠይብ፣ ነቲ ዝፀሊእዎ ዘሎ ይሕፀበሉ። እዚ ፈውሲ ናይ እንታይ ዝበሃል ኣታካ ብኢዝኒላ ዓዘ ወጀል እታ ዓይኒ እቲኣ ሽዑ ንሽዑ ትፍወስ ትኸይድ ማለት እዩ። ለኣኑ መን ከም ምዃኑ እንድሕር ፈሊጥናዮ ማለት እዩ። በዚ ዝኣክል እዛ ሰበይቲ እዚኣ ካብ ኣድዮ ካብ ኣይኮነን ኣብታ መዓልቲ እቲኣ ክትዝክር ኣለዋ። ለኣኑ ከምቲ ዝበልናዮ እንተ ደኣ ፍልጠት ኣሕዲርና እንድሕር ደኣ ንጓዓዝ ኣለና፣ ጠይብ፣ እዚኢታት ሽዑ ንሽዑ እቲ እንታይ ዝበሃል ክንፈልጦ ንኽእል ኢና። እቲ ኣሳር ናይ ዓይኒ፣ እቲ ኣሳር ናይ ሓሰድ፣ እቲ እንታይ ዝበሃል ሽዑ ሽዑ ፈሊጥና ሽዑ ንሽዑ ክፍወስ ማለት እዩ። ሕጂ እዛ ሰበይቲ እዚኣ ከይሰገርካ ኣቡ ሓኒፋ፣ ኣብዚኣ ምናልባት ምስኣ ስለ ትኸይድ ማለት እዩ። ሰባት ሕጂ ሃል ማይ ጥራሕ ድዩ ካብኣቶም ዘድልየናስ ምናልባት እንድሕር ተንኪፎምኻ? ኣነ ቀደም ኣብ ኣዲስ ኣበባ እንታይ ገብሩ መስለካ እቶም ሰባት፣ ፍሉያት ሕብረተሰብ እዮም። እንድሕር ንእሽተይ ቆልዓ ወሊዳ ሓንቲ ምፅእ ኢላ ጡፍ ትብለላ። እቲ ጥፍጣፍ ትገብረሉ ነቲ ቆልዓ ማለት ንስኻ ትስንብድ፣ እንታይ ከመይ ጌርካ ምስ ትገብር ኢልካ፣ ግን ንሳቶም ዓይን ወዲቕዋ ከይትበሃል ድሓር ንሳ ሒዛታ ከይትበሃል ምእንታን ከምኡ ጌራ ትኸይድ ማለት እዩ። ሕጂ ማይ ጥራሕ ድዩስ ወይ ከዓ ብምትንኻፍ እንድሕር ተንኪፍካ ወይ ከዓ ተመሳሳሊ ነገራት ብጀካ ማይ ማለት እዩ፣ ኣይትረኽቦን ሰብ ሰላም ኢልካዮ ወይ እሱ ዝሰተዮ ነገራት ሰቲኻ፣ ንዓ ሻሂ ስተ ኢልካዮ፣ እቲ ናቱ ወይ ከዓ ቡን ድዩ ገለ እሱ ምስ ከደ ብድሕሪኡ ትሰትዮ፣ ከምዚታት ነገራት ከኒ የንፋዕ ማዑ ይጠቅም ዶ ምስኡ ማለት እዩ? ሕጂ እንድሕር ኣብ ዓድና እንድሕር ርኢኻዮ እቲ ጠባያት ኣብ ዓድና ዝግበር ዝነበረ ቀደም፣ ኦኬ፣ ነዚ ቆልዓ ዓይኒ ሰብ ንኻይለኽፎ፣ ጠይብ፣ ሕማቕ ጌርኩም ወይ ሕማቕ ኣቀማቕማ ናይቲ ጨጉሪ ቀምቁምዎ። ሕጂ እዚኣ ገድፍልካ፣ እዚኣ ገድፍልካ ገለ። ሰለስተ። እንታይ ጌርኩምዎ ገለበታት፣ ወላ ዓይኒ ሰብ ከየብሎ። ሕጂ ክሪኦ ከሎ እቲ ሰብ እንታይ ደኣ እዚ ቆልዓ ገለበታት ኢሎ፣ ጠይብ፣ ኣይንእዶን እዩ። እንታይ ደኣ ዝብል ማለት እዩ፣ ምሻለክ ከምዚ ነቕፎ የብሎ ገለ፣ ካላስ ኣድሒኖሞ ማለት እዩ። በቲ ሓደ ሸነኽ ድማ ኣብ ሓደ ብሄራት ድማ እዚ ናይ ምጥንባሕ፣ ሕጂ ሱዳን ኣለውና ድማ ኣብ በኒ ዓምር ገለ፣ ኣብ ኤሪትራ ማሻኣላ ከምዚ ምጥንባሕ። ካብ ምንታይ እዚኣ? طبعا ምልክት እዚ ናይ ካልእ ቀቢላ ኮይኑ፣ ምስ ሰብ ናይ ካልእ ቀቢላ ካይደባለቕ ገለበታት ኣይኮነትን። ጠይብ፣ ንሕና እንዳ ኮስቶሲ ከምዚኣ ምልክት ኣለና። እዚ ነተን ኣግማል ነቲ እንታይ ዝበሃል ትገብሮ። ነቶም ኣቆልዑት ግን ሽዑ እንታይ እዮም ዝገብርዎም ዘሎ ማለት ይመስለካ? ካብ ዓይኒ ሰብ ጠይብ፣ ከድሕንዎም እንታን ጭንድሕ ጭንድሕ። ሕጂ እዚኣ እንታይ ትኸውን ማለት እያ? ከምዚ ምሻለካ in advance ኣብኡ ከይበፃሕና ከለና መከላኸሊ። እዚ ኩሉ ጌጋ እዩ። ዓይኑ ናብኡ ከተኩር ምእንታን ማለት እዩ። እቲ ዓይኒ ናይ ኣብኡ ከተኩር፣ ኣብ ካልእ ነገር ከየተኩር ማለት መስለኒ። ከየብል። بالضبط። ብሓደ ሸነኽ፣ በቲ ሓደ ሸነኽ ድማ ቁሩብ ትለይ በላሽ ትብሉ ኣለኻ። ነዚ ኣግማል እንድሕር ኮይነን ገለመታት እንድሕር ኮይነን ሲ ምሻለካ ካብቲ ዓይኒ ሰብ ክድሕና ገለ ማለት እዩ። طبعا ካልእ ነገራት ክህልዎ ክእል እዩ፣ ኣነ ዘይፈልጦ። እንሻላ ተዓላ እዚኣ ጥራይ ኣይኮንኩን ዝብል ዘለኹ፣ ግን ደኣ ኸን ካብቲ ብሄራት ወይ ድማ ካብቲ ብሄራት ልሙድ ገለ ዘሎ ብሓደ ሓደ ቦታታት፣ ጠይብ፣ ነዞም ኣቆልዑት እዚኣቶም ሲ ካብ ዓይኒ ሰብ ክነድሕኖም ምእንታን። እቲ ንያ ፅቡቕ እዩ፣ ግን እቲ ተግባር ቅቡል ኣይኮነን። ለኣኑ ብዙሕ መከላኸሊ ኣለና ካብዚኢታት። ሕጂ ተመሊስና ኣብታ ሕቶ ንምለስ ማለት እዩ። ጠይብ፣ እቲ እንታይ ነይራ እታ ሕቶ? ማይ ጥራይ ድዩ ካብኡ ማለት፣ ማይ ጥራሕ ድዩ ወይ ከዓ ብካልእ ብለምስ ወይ ከዓ ብምሓዝ ወይ ንሱ ብዝሰተዮ ነገራት? እቲ ከምታ ዝበልናዮ እንታይ ኢሎም፣ እንታይ ሂቦምና ሰይድ ሙሓመድ ሰለላሁ ዐለይሂ ወሰለም? ክልተ ነገር እዚኣተን። ሕጂ ከምቲ ዝበልናዮ ዓንተ ወይ እዚ ናይ ገይብ ስለ ዝኾነ ንሕና እጅትሃድ ክንገብር ኣይንኽእልን ኢና። ከምዚኣ ጥቅም ያገንታ ኣበደን። ዳላ እንታይ ደኣላ እተን ንዕኡ ዝፍውሳ እሳተን ገይብ ካብ ኮና፣ እቲ ሕማም እቲ ገይብ ካብ ኮነ፣ እቲ ዝፍውሶ ድማ፣ ጠይብ፣ እቲ ነዚ ወሲንዎ ዘሎ ዝሃበና ሓበሬታት ኢና ንሕና እንሻላ ተዓላ ንርኢ ማለት እዩ። ኣብቲ ሱና ናይ ሰይድና ሙሓመድ ሰለላሁ ዐለይሂ ወሰለም እንድሕር ርኢና ክልተ ነገራት ጥራይ እየን ዘለዋና። እታ ቀዳመይቲ ሰለስተ ጥቕሚ፣ እታ ሳልሰይቲ እዚኣ እታ ኣግፋሕ ኣቢልና ክንዛረበላ። እተን ክልተ፣ እታ ቀዳመይቲ ውዱእ ክገብረልካ እዚ ሰብ እዚ። እዚኣ እታ ዒላጅ ናታ ወይ እታ ፈውሲ ናታ ሸዓ ናይ ቀጥታ። በዚኣ እንታይ ዝበሃል ውዱእ ገብረልካ ትሕፀብ፣ ብድድ ኢልካ ተሲእካ ከይዳ ተዓይኒ። እታ ካልኣይቲ እንድህር ደኣ ንዕኡ ኣይደፈርናዮ ወይ ድማኒ ርሒቑና። ጠይብ፣ ሕጂ እንታይ ኢና ንገብር ማለት እዩ? ኣሰር ናቱ፣ ኣሰር ናይቲ ሰብ እቲ ዝኾነ ነገር ቆርበቱ ዝተንከፈ፣ ዝኾነ ቆርበቱ ዝተንከፈ። ጠይብ፣ ወላ ማዕረ ኣብታ ኣፍ ደገ ከይድካ ካይረኣይካ፣ ጠብዓን እቲ ናይ ማዕፆ ዘሎ እንታይ እዩ ዝበሃል፣ ኩሉ ግዜ ስለ ዝሕዞ ሰብ ክኣትዎ ኣሎ ክወፅእ ከሎ ገለ፣ ወይ ኣብታ ናይ መኪንኡ እንታይ ትገብር ማለት እዩ? ምንዲል ጌርካ ድርዝ ድርዝ ኣቢልካ፣ እንሻላ ተዓላ እዚአን፣ ጠይብ፣ ኣብ ማይ ተኣልካ፣ ጠይብ፣ ሽዑ እንሻላ ተዓላ እቲ ማይ ኣብዚሕካ ትሕፀበሉ። እዚኣ እንታይ ኮይና ማለት እያ? እዚኣ ከም ካልኣይቲ ነጥቢ፣ ከምታ ቀዳመይቲ ኣይኮነትን። ውዱእ ክገብረልካ እንከሎ ንሱ ትረኽቦ ትጠቕሚ እንሻላ ተዓላ። እታ ሳልሰይቲ፣ እዚ ሰብ እዚ ኣኺ መን ከም ምዃኑ ይፈለጥና፣ ለኣኑ ብዙሓት እዮም ነይሮም ኣብቲ መጅልስ። መን እዮም እሞ ክንብለ ኢና? ወይ ድማኒ ከይዱ ጌሹ እንታይ ደኣ ኣለና መውፅእ ካብዚ? እታ ሩቅያ። እቲ ሩቅያ፣ ጠይብ፣ እሱ እቲ ዒላጅ እንሻላ ብኢዝኒላህ ዓዘ ወጀል። ግን ከምቲ ያኒ ሓበሬታ ዝወስድናዮ ካብ ረሱሉላህ ሰለላሁ ዐለይሂ ወሰለም፣ ወላ ሩቅያ ከይበጻሕካ እንከለኻ፣ ወላ ሩቅያ ከይገበርካ እንከለኻ፣ እንተ ደኣ ተፈሊጡ መን እዩ ነታ ዓይኒ ብዓይኒ ዝጎድኣካ፣ ውዱእ ገይሩልካ፣ ነዘን ውዱእ እዘን፣ ነዘን ማይ እዚአን ወሲድካ ሓወስካ ወይ ድማ ወሰካ ማይ ትሕጸበለን፣ ተወዲኣ እታ ነገር፣ ወላ ሩቅያ ከማን ኣይድልየካን እዩ። ለኣኑ እታ ፈውሲ ናታ እዚኣ እያ፣ እታ ፈውሲ ናታ። ግን ደኣ ኸኒ ኣብቲ ዘይተፈለጠሉ መን እዩ እቲ ያኒ ብዓይኒ ዝጎድኣና፣ ዝሓሰደና ገለ እንታይ ንገብር ማለት እዩ? ኢንሻላህ ተዓላ መውፅኢ ገይሩ ኣሎ ረብል ዓለሚን ስብሓነ ወተዓላ። ከምቲ ዓንተወይ ዝበልናዮ እቲ ናይ ሸርዓዊ ዝኾነ ጠይብ ፈውሲ ረብል ዓለሚን ስብሓነ ወተዓላ ዝሃበና እዩ መፍትሒ ናቱ ኢንሻላህ። ኣዎ፣ ባረከላሁ ፊክ ኣቡ ሓኒፋ። እቲ ኮንትሮል ግዜ ኣኺሉ ብለኒ ኣሎ። ኣይተፈለጠናን ማለት እዩ። ማዕኑ ንሕና መሰጋገሪ ኣብ መንጎ ገለ ንገብር እንዲና፣ ግን ብደይ መሰጋገሪ ግዜ ከይንወስድ ኢለ ያኒ ቀጥታ ከድና ማለት እዩ። ኢንሻኣላህ ኣብ ዝመጽእ ዘሎ ክንቅጽል ኢና። ኣቡ ሓኒፋ፣ ባረከላሁ ፊክ፣ ጀዛከላሁ ኸይረን፣ ሹክረን። ክቡራት ሰማዕትና፣ እዚ ካብ ሬድዮ ሰላም ኩሉ ግዜ ሰሉስ ሰሉስ ማለት እዩ፣ ካብ 2:30 ክሳብ 3:30 ኣከባቢ እዚ ፕሮግራም እዚ ኣሎ። ግን ኩሉ ግዜ እንሻኣላህ ሓንቲ ሕቶ ጌርና ካብ ናይ ሰብ ሕቶታት እውን ክንምልስ ኢና። ንስኻትኩም እውን ሕቶ ተለኩም ጸሓፉልና ኣብ ዋትስኣፕ፣ ኣብ ኩሉ ናይ ፌስቡክን ናይ ትዊተር ከምኡውን ዩትዩብ ይመሓላለፍ እዩ እዚ። ከምኡውን ብሳተላይት ናብ ኤርትራ እውን ይመሓላለፍ እዩ ማለት እዩ። ኩላትኩም ሼር በልዎ፣ ተኸታተሉ፣ ንገርዎም። ናይ ሩቅያ ሸርዕያ ሰሉስ ካብ 2:30 ክሳብ ሕጂ ዘሎ ግዜ ማለት እዩ፣ 1 ሰዓት ኩሉ ግዜ ኣለና ማለት እዩ። ክቡራት ሰማዕትና የቐንየለይ፣ ሽኩረን እንዳበልና ንኹላትኩም ኣሰላሙ ዓለይኩም ወራህመቱላሂ ወበረካቱ።